ኢየሱስ ክርስቶስ ወደ ኣምላኽ እዩ። ሃሌሉያ። ኣብ ጸልማት ማእታን ከይንነብር ብርሃን ኮይኑ ክርስቶስ ኢየሱስ መጺልካ እዩ ዝብል ኣርእስቲ እዩ። ናይ እግዚአብሔር ቃል ኣብ ወንጌል ዮሃንስ 12 ቁጽሪ 46 ከምዚ ዝብል ሓሳብ ኣሎ። ከምብበ እቲ ብኣይ ዝኣምን ዘበለ ኣብ ጸልማት ምእንቲ ከይነብር ኣነ ብርሃን ኮይነ ናብ ዓለም መጽእ ኣለኹ ኢሉ ሪእሞ እቲ ብኣይ ዝኣምን ዘበለስ ኣብ ጸልማት ምእንቲ ከይነብር ኣነ ብርሃን ኮይነ ናብ ዓለም መጽእ ኣለኹ። ኢየሱስ ክርስቶስ ኣብዚ መምጽኡ ዕላማ ክዛረብ ከሎ እንታይ እንድሕሪልና ሰብ ማእታን ኣብ ጸልማት ከይነብር እዩ። እንታይ ማለት እንድሕሪልና ኣብ ሓጢያት ማእታን ከይነብር፣ ኣብ ትሕቲ ፍርዲ ማእታን ከይነብር፣ ኣብ ትሕቲ መርገም ማእታን ከይነብር ሲ ክርስቶስ ኢየሱስ ብርሃን ኮይኑ ወይ ከዓ ህይወት ኮይኑ ሰላም ኮይኑ ዕረፍቲ ኮይኑ በረኸት ኮይኑ ጽድቂ ኮይኑ ምድሓን ኮይኑስ ኢየሱስ ክርስቶስ መጽእ ኣለኹ ኢሉ ከምቲ ናይ እግዚአብሔር ቃል ዝብሎ ሕዋተይ ብሰንኪ ኣዳም ናብዚ ዓለም እዚ ሓጢያት ኣትዩ ወይ ከዓ ጸልማት ኣትዩ ማለት እዩ። ስለዚ ኣብ ኤፌሶን እንድሕሪናዮ ምዕራፍ 5 ቀደምሲ ጸልማት ነርኩም ኢኹም ኢሉ ሕጂ ግና ብጎይታ ብርሃን ኢኹም ኢሉ ሪኦም ሕጂ ግና ብምንታይ ብጎይታ ብርሃን ኢኹም። ሰብ ጎይታ ምስ ተቀበለ እዩ ብርሃን ህይወት ዝረክብ ወይ ከዓ ዕረፍቲ ዝረክብ ዘለዓለም ህይወት ዝረክብ ተዘይከይኑ ቅድሚኡ ሲ ኦልሬዲ ጸልማት እዩ ነይሩ። ስለዚ ሎማዓንቲ እንታይ ኣኽብለኩም ደልየ እንድሕሪልና ካብ ጸልማት ናብ ብርሃን እተሳገረ ህዝቢ ኢኻ ማለት እዩ። ካብ ሞት ናብ ህይወት እተሳገረ ህዝቢ ኢኻ። ህይወት ኣምላኽ ዘለካ ህዝቢ ኢኻ። ስለምንታይ ክርስቶስ ኢየሱስ መምጽኡ ዕላማ ሓደ ኣብ ጸልማት ማእታን ከይነብር እዩ። ኣብ ወንጌል ዮሃንስ ቁጽሪ 12:36 እንድሕሪና ደቂ ብርሃን ማእታን ክትኮኑሲ ብርሃን ከለኩም ብብርሃን እመኑ ኢሉ ኢኻ ወዲ ብርሃን ትኸውን እንታይ እንድሕሪልና ነቲ ብርሃን ዓለም ዝኾነ ኢየሱስ ክርስቶስ ኣብ ህይወትካ ጎይታ ጌርካ ኣብ ተቐበልካላ ሰዓት ብርሃን ህይወት ኢኻ ትረክብ። ባዕሉ ወንጌል ዮሃንስ ከም ኢሉ ኣሎ ብ8:12 ኣነ ብርሃን ዓለም እየ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ብሓድሽ ይዛረቦም ነይሩ። ስለዚ እንታይ እንድሕሪልና ብምእማንካ ብርሃን ኮንካ ኢኻ ብርሃን ህይወት ተኻፊልካ ኢኻ ወይ ከዓ ናይ ዘለዓለም ህይወት ተኻፊልካ ኢኻ ያ ናይ ዘለዓለም ህይወት ዝበሃል ተኻፊልካ ኢኻ ተኻፋሊ ህይወት ኣምላኽ ኮንካ ኢኻ ማለት እዩ። ስለዚ ደጊም ምስኻ ኣብ ጸልማት ክትነብር ወይ ከዓ ጸልማት ንዓኻ ክሕዘካ ብፍጹም ተኣምር ኣይክእልን እዩ። ናይ እግዚአብሔር ቃል ከምኡ ዝብል ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና እንታይ ገብሮን እዩ ኣይሕዞን እዩ ያ ዘይትተሓዝ ፍጥረት ዝኾንካ ህይወት ኣምላኽ እቲኣ ዘውየ ትበሃል ወይ ከዓ እቲ ብርሃን ኣብ ውሽጥኻ ምስ ኣተወ ብክርስቶስ ኢየሱስ ምስ ኣመንካ ብርሃን ኮንካ። ስለዚ ነዚ ብርሃን እዚ ወይ ነዚ ህይወት እዚ ሞት ኣይሕዞን እዩ መርገም ኣይሕዞን እዩ ጸልማት ኣይሕዞን እዩ ሓጢያት ኣይሕዞን እዩ። ከመይ እንድሕሪልና ኣብ ሓንቲ ገዛ ጸልማት ጸኒሑ መብራህቲ ክበርህ ከሎ ጸልማት ከም ዘይነበረ እዩ ዝኾን ነቲ ጸልማት ይገፎ እዩ እቲ ብርሃን እዩ ዝስልጥን። ስለዚ እዩ ኣብዚ ወንጌል ዮሃንስ ምዕራፍ 1:5 ዝብለና ዘሎ ብርሃን ህይወት ብርሃን እውን ኣብ ጸልማት የብርህ ኢሉ ብርሃን ኣብ ምንታይ ኣብ ጸልማት የብርህ ያ ብርሃን ናይ ምንታይ ምሳሌ እንድሕሪልና ናይ ህይወት ምሳሌ እዩ። ጸልማት ድማኒ ናይ ሞት ወይ ከዓ ናይ ሓጢያት ምሳሌ እዩ። ስለዚ ተኻፊልናዮ ዘለና ህይወት ተኻፊልናዮ ዘለና ብርሃን ብጸልማት ኣይተሓዝን እዩ ብሓጢያት ብመርገም ኣይተሓዝን እዩ። ስለምንታይ እንድሕሪልና ካብ ስልጣን ጸልማት ናብ መንግስቲ ፍቅር ወዱ ኣቲና ኢና። ኢየሱስ ክርስቶስ ጎይታ እዩ። ስለዚ ተራ ሰብሲ ቀሊል ሰብ ኣይኮንካን ማለት እዩ። ባዕሉ ጎይታና ኢየሱስ ክርስቶስ ኣብ ጸልማት ማእታን ከይንነብር መጀመርያ ጥቅሲ ዘንበብኩልኩም 12:46 ዘሎ ኣብ ጸልማት ማእታን እንታይ ከይንነብር ኣብ ሓጢያት ኣብ ጉስቁልና ማእታን ከይንነብር
ብርሃን ኮይኑ መጽኡ ህይወት ኮይኑ መጽኡ ስለዚ ስኻ ብርሃን ኢኻ ጸልማት አባኻ ስልጣን የብሉን ንዓኻ ጸልማት ክገዛእካ ኣይክእልን እዩ ሻሎም